أبناي لهم عند فيديونا ها أنت عايز بهذا أنت عايز ورزلو أنت لو أنا أمانجو سراوي تجراي تدي إفن أمانجو أو حرام مريت لو تقالتي تبي إفن أقات إمو نزنا برا جونس إيه نملاي كبلو مرحلة حيواناتون عبيت عدن نعرق إيه كل منو كيدا ملو أمانجو سنتنن بابارو يلنك تايت فتيو تدري ولا لهم دكتور روبيل زبال سمعتها كتنبر انت ليها كم زي بلا تعقوز تبنطح كم ساعه قال لنا تاخ قبر لنا زين حزب يرد بتوسخ ون مونيكا بزعبا ادوناي تزربالو سيفو ككستا سيت من اباتك ناو لادوناي انت بترقو شبه طرا وبرعيه تملل تمنات يو جاي سلام كم يتخون كبراتن فتوان تخاطلتي ناي داني ماني تشارها بيت صفن كله معتا كم تلمور اوز محورا ميديا زلو انغاغرتو زعات حيدلكم اب ساعتين ابوتاين كچايل لكم اللهم اشي نچانال زي حدش ونسات چانا سبسكرايب مغار جمرو نت فيديو زيون لايك مغار جمرو ر اب فيديونا ايش نواصل من اساي تግራይ ابيات من اساي تግራይ انتاي يجبر الله انتاي خي خوينو من اساي تግራይ ابزي غزيو ጭሒሙ مسرخه انتاي اي خوينو ابزي غزيو بريحو مقاصديو انتبلنا ايكونن ما زحل دما يكون قرديما تبلناون ايكونن انتاي دايو نبلناس ጭንቀትያ زورو ايت ጫናነው خنقالسينا لمنتاي لጭንቀት انا ستايدي زبنيره انت اي خوينه ابزي عدمي ጭሒመ انت اي خوينه ابزي عدمي سي يبنيره لكاس ጭንቀትي زورو خنقالسينا لمنتاي ጭንቀት ማጽን እሺ ሞቀቃ እስቲ ሆኖ ህይወት ታሪክ መዋዕትና ንብይና استحنت ጊዜ ታጎሩ አይኑስ ቀላ አይንቅንሰላ ዘለላ እሞ ህይወት ታሪክ መዋዕቲ ካብ ቀዳማይ እስከ አሻምናይ አቤት ትምህርት ተማሂሩ መምህራን ይሰምዕ ገዛዕየ ይሰርሕ ላፈረፈ ትምህርት ወዲ በዓል ሓዳሪ አብ ሓሙሽተ ቆልዒትን እዩ ነይሩ ኣብ ሓዳሪ ይመን ዘለዓለም ከምዚያ ግን ትበሃል ያ ኮይና أتمغرفو بابا فتح نقص غرفو ناس ويزا لا تخرخره احلفوا انا ما يطيق لسويتو خبري ولو زواري بيزو عدان كراي صفرا يحلفوا سدي هذا سيزس ناوين سؤال دك سرح يخون حبيت هذا سيزس مقاور دك قعات يخون لا تبهاله بسبب حيلي باكسكافاتر يتخعيت وي ما حمزه تري ولكم لا قبر بوقعوا ما كلكم اي تحزونتها هيوت لهالليها مستفلطوا سرح يفوتين نيرما اذا سي عرف يخون يلبحال وا تما مويت يلبحال اذا سي بقى عرف زي كونس مويت يزبال بقى زي كو اوريدي بهيوت እንደሃለው ዝሞተ ሰብ ይኮዚ حزي كو مويتو بزمان أول زي حماق أسرع طبعاً كاك أورها خمسة أتخون ناصل شوات أمريكا كيخد من الباتي أي أنت كذا قشة لغة تمثل عدي ليه وتأخذ أمريكا خدنا لهم لحيتوا بنا يتحمنا أي كذا كسفر موت أمريكا فوت كم غلط أمريكا فوت سكا شوات أمريكا كخدنا لك لا بيلوم ناس ويلوم تيك توك كا تيك توك سكار سلشينا بقى سكار أنا نستال دنقور تيك توك شكال نسلح بيلوم ناكا باي كم غلط نوت مجمرة باي أريك كسفر موت مجمرة أسفر قم تعطهم على الخمس شوات أمريكا كيخد من الباتي أي رح دقنا سلشنا حممو هناك سلشكم ناس عليناكم عخخلكم نا باي بقى سلشي سلابيناكم كا تيك توك كاين حرقوا بسنكم واي أمريكا قولوا بقى كم سفرهم موت مجمرة أمريكا نحلهم كم سفرهم موت كتما استخدوا أصفر متعود من عرس شوات أمريكا كي غالب من الوقت خيركم أمريكا هم في لهم لهم سرحوا أمريكا قدموا أو هم أمريكا أتي لهم في سرح لنا أي
ግደፈና ኣታ ግደፈና ኣታ ኣብ 2018 ባ ቻዋት ኢልና እንተኸና ናብ ኣሜሪካ ግደፈና ግደፍ ባ ኣታ ግደፍ ትምኒተ ኢኒር ኣለስኳ 2018 ኣሜሪካ ካኣቲ እዝብል ተስፋ ኣለኒ ግደፍ ባ ዛተ ሳይ ባ ይትስወራ ግደፍ ዝሓወይ ቻዋት ኣሜሪካ ይገገድ ናላዲ ኣጽል ዝኾነ እሺ ክብራትን ፈተዋትን ተኸታተልና ብወጻኢ ከዓ ሞኒካ ብዛዕባ ኣዶናይ ዝበለቶ ዘረባኒ ትግርኛ ብኣምሓርኛ ከሽና እያ ተዛሪባቶ ሓቢርና ክንሰማዕ ኢና ብዛዕባ እቲ ኣብ ናይ ኣዶናይና ዩቲናስ ዘኒዮ ናይ ቲክቶክ ክሪኤቲቭ ኣዋርድ ብዛዕባ ሰይፉ ፋንታሁን ሪኢኹሞ ትኾንኩም ሰይፉን ዩቲ ኣቕሪብዋ ነይሩ ቀዳማይና ኣብኦ መልኪታ ሞኒካ እስኪ ተዛሪባንያ ንስማዕ እያ ሰይፉ ከክሰታ ሴት ምን አባትክ ነው ለአዶናይ እንትን የምታርገው ሽበህ ጥራ ዋ በረዕ የተመለለጠ መናጥ ስለዚህ እኛም አዶናይ ነው የምንመርጠው መርሕ ዲደለሱ ወደ ኦንኩ ወይ ላይ ስጋር ግምቲ በደቋንቋ አንጸሎም ነማት ቆይ ሰምተጋርስ حريق عندهم قوم سبلهم سكام سكورس من አገባሽ ምን አባተው ነው የማያገባኝ ቀዘናም ቀዝቃዛ ቦዘኔ በዝዋዛ ትግራይ እኮ ትግርኛ አንድ ነው ከኛ ጋር አንድ ናቸው ትግርኛ ስለሚናገሩ ልትነጥሉት ካሰባችሁ እኛም ከአዶናይ ጋር ነው የምንሆነው ስጋ ከወደቀ አፈር ይዞ ይነሳል የሚባል ነገር አለ ስለዚህ ወደ ብሔር ካስጠጋችሁት ይሄ የብሔር መሆን አልነበረበትም አዶናይሲ ለሁሉ ህዝብ ነው የሚረዳ ያለ ደስ ካለጋችሁት ግን ዌስታንድ አም አዶናይ እኔ አዶናይ ነው ራስ እሺ ዝሮ ተዘረባ የትግርኛን በአማርኛን ተኸሽኒ ይነሩ ዝኾነ ይኩን መንገዲ መልእኽታ መሐላሊፍ አላ እቲ መልእኽታ ከአንታ አያቱ ዘላ እቲ ናይ ቮቲንግ ስለ ስርዓት ናይ ቲክቶክ ክሪኤቲቭ አዋርድ በቃ ናብ ዘር ንሕራ ገይርኩሞ ዩቲናስ ናብ ሰይፉ ካብ ቀረበት ንሕናውን ናኣዶና ኢና ነመረጽ ናብ ዘር ካብ ገይርኩሞ ስጋ ንሕራ ወዲኡ ሓመድ ሒዙ ዝትስእ ስለ ዝኾነ ከዓ ኣዶናይ ናባና ኣይኮድቕ ዘለዎ ንሕና ከዓ ኣዶና ኢና ንመረጽ ትብላ ስለዚ ብዝኾነ ቲክቶክ ክሪኤቲቭ ኣዋርድ ዘይመረጽኩም ኣዶናይ ምረጽ ኩለኩም ዘሎ ኣጋጣሚ ዋጽል እሺ በመወፃእ ንሪኦ ከዓ ሰልጠነ ኣብ ዝሓለፈ ሎማዓንቲ ርኢኹማ ትኾኑ ተስፋ ይገብር ሰልጠነ ግርማይ ተናዲዱ ይዛረብ ነይሩ ብዛዕባ እዞም ሓደ ሞቲቬተር እኒው ዶክተር ባባሮዌል ዝበሃሉ እንታይ እዩ ኢሉ ሓቢርና ንሪኦ እዚ ትሪእዎ ዘለኹም ዶክተር ሮቤል ዝበሃል ስማዓታ ክትነብር እንተደሊኻ ከምዚ ብላ ተሓጎስ ተበንጫሕ ከምሳት ገለ እንዳበት እንታይ ክገብረልና እዚ ህዝቢ ኤርትራ صحابه حزبها قانزاغن حدا معلت تزاريبها تفلت مع دكتور روبيل انت ايك قبرلنا ازي ناي انت اشمو عينت مشالك استوعل ستريس كيزك كانت خوينو كتحقوس عليك انا باس وصل انت دبرس موزيكا اسمع ذا عينتو جلس كان يسند بنا تمرتي ديزل حدا معتي زعبا حزبو قانزا تزاريب يفلت اتي زحزنا كان ነገር ማለት تزحزنا كان ነገር እሺ ሰሚዕሞ ተኮይንኩም ሰልጠነ ዘለውን ዶክተር ሮዌል ወይ ከዓ ባባ ሮዌል እንታይ ዝብሎም ዘሎ ንምንታይ ስለ ህዝብኻ ስለ ህዝቢ ኤርትራ ሓደ መዓልቲ ዘይተወግዕ እናበለ ዝቆሶ ዘሎ ሪኢኹሞ ተኮይንኩም ባባ ሮዌል ኩሉ ግዜ ኣነ እውን ካብቶም ዝምችኒ ሰባት ብጣዕሚ ይገወዝ በተለይ ሞቲቬተር እዩ ዩቲብ ቻናሉ ይከታተል ኣነ እውን ሪኢኹሞ ንሕዳ ኮይንኩም ዋላ በቲክቶክ ኣሎ ሞቲቬት ዝገብረካ ኣብ ዝኾነ ስራሕቲ ካቶይ ጠንኪርካ ክትከይድ ብዝኾነ ናይ ስነ ልቦና መምህር እዩ እና ንምንታይ ብዛዕባ ህዝቢ ኤርትራሲ ሓደ ግዜ ተዛሪብካ ዘይትፈልጥ እናበለ ይቆሰልና ንቐፅል ናብ ካሊእ ቪድዮና ከዓ ባጫ ደበልየ ዝበልዎ ሓደ ዘረባ እኒኦ ከዓ ንቐፅል እስክታይ እንክብሉ አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው 100% ፒሪየድ በተንኮልና በሸፍጥ ባጫ ደበልየ እንታ ከምዝሰማዕኩም መታ እዩ ዘሎ ዓሰብ 100% ናይ ኢትዮጵያ እያ ዝበልናሉ ምክንያት 100% ናይ ኢትዮጵያ ስለዝኾነት እያ ብምጭራርን ብምሽዋድን እዩ ተወሲድ እዩ ዘሎ ንቐፅል ስማዕ አስመራና አዲስ አበባ ሆናችሁ ወስዳቸዋል ያኔ የተናገራቸው የለም በዛን ጊዜ የሚናገር ሰው አንገቱ ይቆረጣል አማራ እንደሚተርተው ደረቃቅ ጉሮሮ ይቀዳል ምን ማለት ነው መቼ ለማን የት ልናገር የሚል ነገር ነበር ጄኔሬሽኑ የሚጠብቀው
አሁን ደግሞ የኢትዮጵያን አሰብ የሚያስመልስ ጀነሬሽን ነው ያለው። ስልጣን ላይ ያለው መንግስት የዚህ ጀነሬሽን ነው። በጠቅላላ የኢትዮጵያ ህዝብ በዚህ ተግባብተዋል። አሰብ የኛ ነው አይደለም። አሁን ጥያቄው እንዴት ሕዚ ታይብ ዘሎ ጥያቄ ሲ አሰብ ናትና ድዩ አይኮነን አሰብ ናይ ምምላስ እምበር ናይ ሕቶ እንትን የብልናን እዩ ዘሎ ሙሉእ ህዝቢ ኢትዮጵያ ከዓ አሰብ ንምምላስ ተስማዕምዒ እዩ ዘሎ ንቀፅል ዝኾነ ነው የምንመልሰው ነው። ስለዚህ አዎ በጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል ክፉ ከመጣ። ነገር ግን በጉልበት ለመመለስ አንሄድም። ይልቁንስ ወደ ጉልበት ከሚኬድ ብንተባበር የኤርትራ ያ ክቡር ህዝብ አንድም አይንቀሳቀስ በአሮጌ የጥንት ዕቃዎች የተሞላ ሙዚየም የምትመስል አገር ውስጥ አጭቆ ያውም ያ ሙዚየም ጎብኚ የሌለው አድርጎ ማቆየት አይችልም ነበር። ከኢትዮጵያ ዳር ድንበር እጅህን አውጣ፣ ጽምዶን አቁም፣ ለተለያዩ ጽንፈኞች የምታደርገውን ድጋፍ አቁም። ይሄን ካላቆም ኢትስ ኤ ማተር ኦፍ ታይም ማንም ራሱን ይከላከላል። እንዴት እንደምንዋጋ ኤርትራኖች ያውቁናል፣ በደንብ አድርገው ያውቁናል። አሰብ የኢትዮጵያ ነው ማለት ሉዓላዊነት መዳፈር ነው ይላሉ የኤርትራ መንግስት። እንዴ የኤርትራ መንግስት እኮ አንድ ጥያቄ ልጠይቃቸው፣ እናንተ የኤርትራን ሉዓላዊነት እየጠበቃችሁ ነው? እርግጠኛ ናችሁ? የሰው አፍንጫ እየመታ አፍንጫዬን አትምታ አለ እንዴ? እንዴ እሺ እቲ ቪድዮ ባይዞ ኮተቲ ነዊሕ እዩ ሕፅረ ቢልክ ነገረኩም። ግን ብሓፂሩ ዓሰብ ናትና እዩ ፅምዶ ጠጠው ብሉ ምስ ኤርትራ ርክብ ትገብሩ ዘለኹም ኣብ ኢትዮጵያ ኮይንኩም ምስ ኢትዮጵያ ንትግራይ እዩ ባይዞ ወዛር ዘሎ ምስ ኤርትራ ርክብ ትገብሩ ዘለኹም ጠጠው ብሉ እዩ ዘሎ። እሺ ካብዚ ኣቕፅለ ኣቢለ ዘርእየኩም ከዓ ሎሞቐነ ኣብ መንጎ ሰራዊት ትግራይ TDF-ን ኣብ መንጎ ኣብ ሓራ መሬት ኣብ ዘለዎ ተጋደልቲ ዘጋጠመ ጎንፂ ነይሩ። ንዕዑ ንምፍታሕ ኢሎም ከዓ ካብዚ ካብ ትግራይ ኣቦታት ሃይማኖትን መራሕቲ ዓድን ንሽምግልና ከይዶም ኣለዉ። እዚ ቪድዮ ከርእየኩም። እቲ ቪድዮ ነዚ ይመስል ዝኾነ ኮይኑ ሰላም ይምፃልና ዓድና ሰላም ይግበረልና ኩልና ሰላም ኢና እንደሊ ሰላም ፀልእ ሰብ የለን። እሺ ክቡራትን ፈተዋትን ተከታተልቲ ናይ ዳኒማን ዩቲዩብ ቻነል ቤተሰብ ዝኾንኩም ሎማዓንቲ ሒዘዮም ብዝመፃኹም መደባት
ተዘናጊዕኩም በቶም ቁም ነገር ዝወሰደም ከዓ ቁም ነገር ወሲድኩም ካብቶም ኢንፎርሜሽን ዝወሰደም ከዓ ኢንፎርሜሽን ወሲድኩም ክትኮኑ ተስፋ እናገበርኩ ነዚ ቻናል እዚ ሓደሽቲ ሰባት ቻናል ላይ ሳብስክራይብ ገሩ ነዚ ቪድዮ እውን ላይክ ገርዎ ላይክ አገዳሲ እዩ እዛ ቪድዮ እዚኣ ትከታተልዋ ዘለኹም ሰባት ዋላ ሓደ ሰብ ኩን 10 ሰብ ኩን ዘይገድስ ላይክ ገሩ ኣብ ቀጻሊ መደባትና ሳራከብ ሰሰናዩ ንዓኩም ይኹን ሰላምኩም ብዛሕ ዝሕበለለይ ፒስ شر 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 أسي شر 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 لايك